ሚክያስን መርሃዊትን ተፋለጥሉ ቦታ ኣብ ውሽጢ ታክሲ እዩ። ሚክያስ ኣብ ጸግዒ መሽኮት ኮፍ ኢሉ ነበረ። ንታክሲ ዝኸፍሎ ቅርሺ ካብ ጅቡኡ ኣውጺኡ ዝኸፍሎ ቅርሺ እናዘጋጀወ ተሎ ሃንደበት ኣብ ኢዱ ዘሎ ቅርሺ ሓደ ሌባ ብመሽኮት መንጢልዎ ኸደ። ኣብዚ ሰዓት ኣብ ጎኑ ዝነበረት መርሃዊት ወጺኻ ኣርክቦ ክትብል ተዛረበቶ። ሕደግዮ፣ ምስኡ መን ክጓየ እዩ ኢሉ ስቕ በለ። ብዙሕ ቅርሺ ድዩ መንጢሉካ ኸይዱ ክትብል ጠየቐቶ። ሚክያስ ክምስ እናበለ ብዙሕ ኣይኮነን ክብል ተዛረባ። ካብ ካሊእ ጅቡኡ ካሊእ ቅርሺ ኣውጺኡ ነቲ ታክሲ ኸፈሎ። መርሃዊት ቅድሚ ሕዚ ንሳ እውን ስለ ዝመንጠልዋ እናተዛረበት መንገዶም ቀጸሉ። ዝወርዱሉ ቦታ በጺሖም ምስ ወረዱ ኢዳ ምስ ረኣያ ኢዳ ብጨርቂ ተጠቕሊሉ እዩ። ኢድኪ እንታይ ኾይንኪ ክብል ጠየቓ። ወዲቐ ቁሩብ ተገሜ ክትብል መለሰትሉ። ክልቲኦም ናብ ተፈላለየ ኣንፈት ስለ ዝኾነ መንገዶም ንደዋወል ተባሃሂሎም ስልኪ ተቐያይሮም ተፈላለዩ። ኢድኪ ሒሹኪ ዶ ብዝብል ተጀመረ ምድውዋል ተጠናኺሩ ቀጸለ። ንመጀመርታ ግዘ ተደዋዊሎም ምስ ተራኸቡ ዝሰርሑሉ ቦታን ዝነብሩሉ ገዛን ብጣዕሚ ዝተረሓሓቐ ነበረ። ስለዚ ኩሉ ሻብ ንምርኻብ ዘሽግር ኮነ። ብስልኪ ምድውዋል በብመዓልቲ ጀመሩ። ድሕሪ ቅርርቦም ግና ንመርሃዊት ርሑቕ ስለ ዝኾና ሚክያስ ናብ ስርሓ ነዊሕ መንገዲ እናኸደ ክረኽባ ጀመረ። ሚክያስ ብጣዕሚ ብስራሕ ተደኸመ ዋላ ናብ መርሃዊት ከይዱ ንመርሃዊት ምርካብ ደኺሙኒ ኢሉ ኣይፈልጥን። ነዊሕ ጉዕዞ ገይሩ ምስ መርሃዊት ይራኸቡ። ተነኣሰ ኣብ ሰሙን ክልተ መዓልቲ ምርኻብ ጀመሩ። ሚክያስ ለሚድዋ፣ ኩሉ ነገራ ፈትይዋ። ኣብ ስራሕ ኮይኑ ንዓኣ ይሓስብ፣ በብመዓልቱ እንትዝክራ ከም ዘፍቀራ እርግጸኛ ኾነ። መርሃዊት ከም ተፍቅሮ ንምፍላጥ ብናይ ባዕሉ መንገዲ ሓደ ሓደ ነገራት ከጻሪ ሞከረ። ኩሉ ሻብ ዝድውለላ ንሱ እዩ። ሓደ መዓልቲ ተዘይደዊሉላ ከም ትድውለሉን ከም ዘይትድውለሉን ክፈልጥ ደለየ። ሓደ መዓልቲ ከይደወለላ ቀረየ። ብጽባሒቱ ናይ መርሃዊት ስልኪ ተጸበየ፣ ግና ኣይደወለትሉን። ካልኣይ መዓልቲ እውን ስቕ በለ፣ ሕዚ እውን ኣይደወለትሉን። ኣብ ራብዓይ መዓልቲ ግና ናፊቓቶ ንሱ ባዕሉ ደወለላ። እንታይ ኮንካ ኢኻ ጠፊእኻ ክትብል ጠየቐቶ። ብዘይ ምድዋላ ቂር ተበሎ ዋላ ምኽንያት ፈጢሩ ተዛረባ። ሕዚ እውን ድሕሪ ተወሰነ ግዘ ንመዓልትታት ምድውዋል ጠጠው ኣበለ። ልክዕ ኣብ ሰሙኑ ደዊላ ብሰላም ዲኻ ጠፊእኻ ክትብል ጠየቐቶ። ብውሽጡ ሓረቐ፣ ግና ድማ ብኣኣ ብዝሓረቐ ቁጽሪ ፍቕራ እንተሐይሎ ይፍለጦ ነይሩ። እዚ ሙካርኡ ናታ ንእኡ ምፍቃርን ዘይምፍቃርን ምንም ምልክት ክህቦ ብዘይምኽኣሉ ካሊእ ሓሳብ ክደሊ ጀመረ። ንኽራኸቡ ብተቋጸሩ ቁጽሪ ኩሉ ሻብ ኣብ ካፌ ከፊላ እያ ትጸንሖ። ካብኡ እቲ ሰዓት ስለ ዝኸይድ ወክ ንምግባር ንባዕሉ ግዘ ኣይረኽቡን። ኣብቲ ካፌ በሪ ታክሲ ተሳፊራ ንገዝኣ ትኸይድ። ካብኡ ወጻኢ ካብ ሰንበትን ቀዳምን ኣብ ሓዲኡ መዓልቲ ንንውሕ ዝበለ ሰዓት ክረኽባ እንተሓሰበ ዋላ ቀዳምን ሰንበትን ከም ትመሃር ተዛረበቶ። ሚክያስ ብመርሃዊት ፍቕሪ ተሳቐየ። ብዙሓት ሰዓታት ክረኽባ ይደሊ፣ ግና ንቁሩብ ደቓይቕ ይረኽባ። በዚ መልክዕ 3 ወርሒ ተቖጸረ። ሚክያስ ብቃል ካብ ዝዛረባ ብተግባር ከርእያ ይደሊ ነይሩ፣ ግና ብተግባር ከርእያ ብዙሕ ግዘ ኣይረኽቡን። በዚ ምኽንያት ናይ ውሽጡ ብቓላት ተዛሪብዋ ክገላገል ደለየ። ሓደ መዓልቲ ተቋጺሮም ተራኸቡ። ኣብ ካፌ ከፍ ምስ በሉ ክልተ ኣእዳዋ ብክልተ ኣእዳዉ ሒዙ የፍቅረኪ እየ ክብል ብፍርሒ ተዛረባ። መርሃዊት ክሳዳ ኣድነነት። ነቲ ሓሳብ ጠየቓ። ፈጺመ በዚ መልክዕ ኣይሓሰብኩኻን ነይረ ምስ በለቶ፣ ንኽትሓስብሉ ግዘ ክሕበኪ ክብል ተዛሪብዋ። ብድሕሪ እዚ ካሊእ ዘረባ ክዘራረቡ ስለ ዘይከኣሉ ቻው ተባሃሂሎም ነናብ ገዝኦም ከዱ። ነዊሕ ሰዓታት ስለ መርሃዊት እናሓሰበ ጸንሐ። ንኻሊእ ግዘ ምስ ተራኸቡ ፍቓደኛ ምዃና ተዛረበቶ። ናብ ኣፍ ልቡ ኣጸግዕ ኣቢሉ ኣጥብቕ ኣቢሉ ሓቖፋ። ሚክያስ ብጣዕሚ ተሓጎሰ። ግና ጸገም ዝኾኖ ነገር ፍቑራት ድሕሪ ምዃኖም እውን ዝራኸብሉ ግዘ ዘይምምሕያሹ እዩ። ሕዚ እውን ዝራኸቡ ኣብ ሰሙን ክልተ ግዘ ድሕሪ ስራሕ እዩ። ቀዳምን ሰንበትን ሙሉእ መዓልቲ ትምህርቲ ከም ትውዕል ተዛሪባቶ እያ። ሓደ መዓልቲ ምስ ተራኸቡ ግዘ ከም ዘይብሎም ተዛሪብዋ። ኣነ እውን ከምኡ ይስምዐኒ እዩ፣ ግና ምንም ክገብር ኣይክእልን ክትብል ተዛረበቶ። ሓደ ቀዳም ትምህርቲ ኣብ ትኾነሉ ግዘ ደዊላትሉ። ትምህርቲ ኣይከድክን ዲኺ ክብል ሚክያስ ጠየቓ። ወርሓዊ ክፍሊት ኣይከፈልኩን፣ ብኡ ምኽንያት ኣይከድኩን ክትብል መለሰትሉ። ንምንታይ ዘይከፈልኪ ኢሉ ምስ ጠየቓ፣ ደሞዝ ኣይተቐበልኩን ክትብል መለሰትሉ። ኣብቲ መዓልቲ እቲ ክፍሊት ለኣኸላ። ድሕሪ እቲ መዓልቲ ርክቦም ንኽጸንዕ ናይ ሓባር ናይ ባንኪ ኣካውንት ክኸፍቱ ከም ዘለዎም ተዛረባ። ዝተወሰነ ቅርሺ ንኸእትዉን ኣብ ዘድልዮም ግዘ ኣውፂኦም ንኽጥቀሙሉ ተስማዕሚዖም። ንመጀመርታ ግዘ ክልቲኦም ቁሩብ ገንዘብ ኣእትዮምሉ። ድሕሪኡ ግና ሚክያስ ብኢዳ ካብ ዝህባ ናብቲ ኣካውንት ከእቱ ጀመረ። መርሃዊት ቅርሺ እንትተውፅእ መልእኽቲ ተበፅሖ ዋላ ሚክያስ ንምንታይ ኢልዋ ኣይፈልጥን። ዝኾነ ግዘ ብመስርሒ ቦትኡ ፊልድ ወፂኡ እንትምለስ ብዝሕ ዝበለ ቅርሺ ተኸፈሎ። ካብ ዝረኸቦ ቅርሺ ፍርቁ ናብ ናይ ሓባር ኣካውንቶም ኣእተወ። መርሃዊትን ሚክያስን ብኸምዚ መልክዕ 8 ወርሒ ኣቑፀሩ። ድሕሪ 8 ወርሒ ግና መርሃዊት ስልኪ ምልዓል ገደፈቶ። ቅድሚ ሕዚ ተዘይተመቸዋ ዋላ መሊሳ ኣብ ዝተመቸዋ ሰዓት ትድውለሉ እምበር ተይደወለትሉ ሓዲራ ኣይትፈልጥን። ሕዚ ግና ንሰለስተ መዓልቲ ስልካ ኣይተልዕልን፣ መሊሳ እውን ኣይትድውልን። ሓደ መዓልቲ ናይ ለይቲ 8 ሰዓት ደወለላ። ኣልዒላቶ። ሄሎ ምስ በለት፣ ብሰላም ድዩ ስልኪ ዘይተልዕሊ ክብል ምስ ተዛረባ ኣብ እዝኑ ዓጸወቶ። ብጽባሒቱ ኣብ ናይ ክልቲኦም ዝነበረ ኣካውንት ቅርሺ ብምሉኡ ምውፁ ዘርኢ መልእኽቲ ናብ ሚክያስ በጽሖ። ኣብዚ ሰዓት ዝኾነ ጸገም ከም ዝበጽሓ እርግጸኛ ኾነ። ሕዚ እውን ደጊሙ ተደወለላ ስልኪ ኣይተልዕልን። ዝኾነ ጸገም በጺሕዋ ተኾይኑ ንምንታይ ዘይትዛረበኒ ኢሉ ተናደደ። ድሕሪ ሰለስተ መዓልቲ ናብቲ ትሰርሓሉ ቦታ ኸደ። ኣብቲ ትሰርሓሉ ቦታ ዝፈልጣ ጓል ረኸበ። ድሕሪ ሰላምታ መርሃዊት ደልየያ ነይረ ክብል ተዛረባ። ቁሩብ ናይ ግሊ ጉዳይ ገጢምዋ ስራሕ ኣይኣተወትን ክትብል ነገረቶ። ሚክያስ ደንገጸ። እንታይ ኮይና ክብል ጠየቓ። እታ ቆልዓ ድንጋጽኡ ሪኣ ይቕሬታ ዘመዳ ዲኻ ክትብል ጠየቐቶ። እወ ምስ በላ ምስ ዓርካ ብዝተፈጠረ ዘይምስምዕማዕ ጉድኣት ተየብጽሐላ ኣይቀረየን ክትብል ተዛረበቶ። ሚክያስ ዝሰምዖ ነገር ምእማን ኣብዮ። በጃኺ ግልጺ ግበርለይ ክብል ጠየቓ። ብስልኪ ከምቲ ተዛረበትኒ ኣፍቃሪኣ ቁሩብ ጎዲእዋ እዩ ምስ በለቶ ሚክያስ እንታይ ከም ዝብል ጠፍኦ። ስልካ ኣይሰርሕን ዘሎ። ድሕሪ ስራሕ ፋዱስ ምስ ኮነ ከይደ ክጥይቓ ሓሲበ ኣለኹ ክትብል ተዛረበቶ። እታ ቆልዓ ናይ ሚክያስ ኩነታት ምስ ረኣየት እንታይ ካድያ ክትብል ደጊማ ጠየቐቶ። ዘመደያ ክብል መለሰላ። ድሕሪ ስራሕ ምሳኺ ብሓደ ክንከይድ ክብል ተዛረባ። ናብ እንዳ መርሃዊት መንገዶም ጀመሩ። እታ ቆልዓ ስለ መርሃዊትን ኣፍቃሪኣን ኩሉ ነገር ትዛረቦ ጀመረት። ለባም ሰብ ዘይምዃኑ ንመርሃዊት ኩሉ ሰብ ይዛረባ እዩ፣ ግና መርሃዊት ኣይትሰምዕን። ንዓኣ ንሱ ፍሉይ ሰብ እዩ። ፈጺማ ክትርሕቆ ኣይትደልን። ካብ ስራሕ ወጻኢ ዘሎ ግዜኣ ምስኡ እያ ተሕልፎ ኢላ ዘረባኣ ክትቅጽል ምስ በለት፣ ሚክያስ ዘረባኣ ኣቋሪጹ፣ "ትምህርታኸ?" ክብል ጠየቓ። "ትምህርቲ የብላን" ክትብል መሊሳትሉ። ሚክያስ ተገሪሙ፣ ዝጀመረትሉ ክትውድእ ስቕ በለ። ኣፍቃሪኣ እናሳቐያ እውን እናወቕዓ፣ ብጽባሒቱ ግና ምስኡ እያ። ከምዚ እናበሉ 3 ዓመት ገይሮም ኣለዉ። ዝገርመካ፣ እዚ ነገር ናይ መጀመርትኡ ኣይኮነን። ቅድሚ 8 9 ወርሒ እውን ኢዳ ተገምያ ብኽንደይ መከራ እያ ድሒና ነይራ። ሚክያስ መጀመርታ እንትረኽባ ኢዳ ሓሚማ ከም ዝነበረት ዘከረ። ንባዕሉ ሓዘነ። ኣብ እንዳ መርሃዊት ገዛ ምስ በጽሑ በሪ ኳሕኩሑ። በሪ ተኸፊትዎም ናብ እንዳ መርሃዊት ኣተዉ። ኣደ መርሃዊት እተው ኢለን ናብ በሪ ኣምርሓ። መርሃዊት ድምጺ ምስ ሰምዐት ካብ መደቀሲ ክፍሊ ብምውጻእ ናብ ሳሎን ኣምርሐት። መርሃዊት ገጻ ሓቢጡ ነበረ። ፈጺማ ዘይተጸበየቶ ሚክያስ ምስ ረኣየት ብጠጠዋ ደረቐት። ብኽልቲኦም ምፍጣጥ እታ መሓዛ መርሃዊት ደንገጸት። መርሃዊት ብዘንቀጥቅጥ ድምጺ፣ "ብኸመይ መጺኹም?" ክትብል ጠየቐት። መሓዛ መርሃዊት ብናይ ክልቲኦም ኩነታት ፈረሐት። ኣደ መርሃዊት ካብ ደገ ብምእታው፣ "ክሳብ ሕዚ ጠጠው ዲኹም ኢልኩም ከፍ በሉ ዘይትብልዮም?" በላ ናብ መርሃዊት እናረኣያ። ሚክያስ ከፍ በለ። መርሃዊት እውን ክሳዳ ኣድኒና ከፍ በለት። ንቁሩብ ደቃይቕ ስቕ በሉ። መሓዛ መርሃዊት ድንብርብር በላ። ሚክያስ ኩሉ ነገር ብውሽጡ ገይሩ፣ "እሞ ሕዚ ከመይ ኣለኺ?" ክብል ጠየቓ። ብትሑት ድምጺ ደሓን እየ ክትብል መለሰትሉ። ልዕሊ እዚ ኣብኡ ከፍ ክብል ኣይደለየን። ፈጣሪ ይምሓርኪ ኢሉ ወጺኡ ኸደ። ምሸት መርሃዊት መልእኽቲ ለኣኸትሉ። እቲ መልእኽቲ ከምዚ ይብል፣ "ኩለን ኣጓላት ከማይ ኣይኮናን፣ ኩለን ኣጓላት ሓደ ዓይነት ኣይኮናን" ዝብል ነበረ። ድሕሪ እቲ መዓልቲ ሚክያስ ስለ መርሃዊት ሰሚዑን ርእዩን ኣይፈልጥን። መርሃዊት ከምቲ ዝበለቶ ኩለን ኣጓላት ሓደ ኣይኮናን። ሚክያስ ድሕሪ መርሃዊት ናተይ ዝብላ ረኺቡ፣ ምስኣ ሓዳር መስሪቱ ብጽቡቕ ፍቕሪ ይነብር ኣሎ።